ጃሰን ትሩዶ ካናዳ ምስመን ከም ደላ ከተረጋግጸሉ ኣገዳስነት ስለዘለዎ ኣብዚ ኸ ኣብ ጎኒ ዩክሬን ከም ምዃናን ከም ዘላን ከረጋግጸልኩም ፈቱ እቲ ቀንዲ ክሰርሓሉ ዝግባአና ኸ ንነዊሕ ክጸንሕ ዝኽእል ሰላም ኣብ መሬት ዩክሬን ንኽሰፍን ምስ ኩሎም መሻርክትና ክንሰርሓሉ ዘለና መደብ እዩ ሓደ ሪፖርተር ከም ዝሓተቱ ኸ እሞ ሕጂ ናይ ካናዳ ወተሃደራት ኣብ መሬት ዩክሬን ኣትዮም ንሓገዝ ዩክሬን ክሳተፉ ድዮም ዲኻ ትብል ዘለኻ ንሱ ኸ ከም ምርጫ ኣሎ ድዩ ካናዳ ብዝተኻኣላን ብዓቕማን ብኩሉ መንገዲ ኣብ ጎኒ ዩክሬን ኮይና ንዩክሬን ጥቅሚ ዝበለቶ ኣብ ናይ ሰላም ዘውሕስ እንተደኣ ኮይኑ ክትሳተፍ ምዃና የረጋግጸልኩም እዩ ዝብል ዘሎ እንተኾነ ግን እዚ ውሳነ እዚ ኣብ መጻኢ ዓመታት ብህዝቢ ካናዳን ብካናዳውያንን ዝውሰን ውሳነ እዩ ነዊሕ ዝኾነ ዕርክነት እዩ ዘለኒ ምስ ቭላድሚር ዘለንስኪ ኣብ ዝሓለፈ መዓልትታት እውን ምስ ቭላድሚር ዘለንስኪ ተራኺበ ነይረ ኣብቲ ናትና ርክብ ከዓ ኣብ ጎኑ ከም ዘለኹን ካናዳ እውን ኣብ ጎኒ ዩክሬን ከም ዘላን ክሳብ መጨረሻ ክንድግፎምን ክንሕግዞምን ምዃንና ከረጋግጸሉ ሕጊ ዲሞክራሲ ክሰፍን ከም ዘሎ ከዓ ይኣምነ ሕጂ ካብ ኣገላልጻ ከነዛረበኻ ንፕረዚደንት ዘለንስኪ ከም ተድንቆ እየ ተገንዚበ እንተኾነ ግን ኣብ ዝሓለፈ መዓልትታት ምስ ዶናልድ ትራምፕ ዝገበሮ ርክብ እንታይ ዓይነት ትዕዝብቲ ኢኻ ርኢኻ ማለት ምስ ዶናልድ ትራምፕ ዝገበሮ ርክብ እቲ ሽዑ ዘጋጠሞ እንተዳ ተዓዚብካ ኮንካስ ብኸመይ ክትገልጾ ትኽእል እወ ሕጂ ተረዲእኒ እንትሕቶኻ ግን መጀመርታ ገለ ሓቅታት ክንጠቅስ ኣለና ዕድል ረኺብና ካብ ሃለና መጀመርታ ራሻ ንዩክሬን እያ ወሪራታ እዚ ወራ ከዓ ካብ 2014 እዩ ጀሚሩ እዚ ተሓቂ እዚ ምስ ገበረት ራሻ ከዓ ካብ G7 ሜምበርስ ካብዚ ተሰጊጋ ማለት እዩ ኣብቲ ሽዑ እዋን ናይ ጠጠው በል ወይ ሲዝፋየር ተሳሚዕናሉ ዝነበርና ስምምዕ ንዕኡ ፈንጢሳቶ ስለዚ ዕላማ ራሻ ኣብ ውሽጢ 3 መዓልቲ ንኪየቭ ርእሰ ከተማ ክትሕዛ ድሓር ኣብ ውሽጢ 3 ሰሙን ከዓ ዝበዝሐ ክፋል ናይ ዩክሬን ክትሕዞ መደባ ነይሩ ግን ኣይተዓወተትን ስለዚ እዚ ግዜ ከቋርጽ ይኽእል እንተኾነ ግን ሓንቲ ከቋርጽላ ዝኽእል መገዲ ራሻ ካብ መሬት ዩክሬን ክትወጽእ ኣለዋ ምክንያቱ እዚ ራሻ ሒዛቶ ዘላ መሬት ዘይሕጋዊ መሬት ስለ ዝኾነ ኣብ ኦቫል ኦፊስ ኣብ ዘጋጠመ ብዓርቢ ማለት እዩ ቭላድሚር ዘለንስኪ ብዙሕ ተዛሪቡ ግን ገለ ካብቲ ዝተዛረቦ ራሻ ወይ ቭላድሚር ፑቲን ክእመን ዝኽእል መራሒ ኣይኮነን ሓሳዊ እዩ ክብል ይገልጽዎ ገበነኛ ከዓ ስለዝኾነ ክእመን ዝከኣል መራሒ ኣይኮነን ምክንያቱ ኣብ ዝተፈላለዩ እዋናት ካብ ዝተዓዘብናዮ ናይ ቭላድሚር ፑቲን ዘረባ እቲ ዝበሎ ስለዘይ ደግሞ ኣብ ዝተፈላለዩ እዋናት ክሕሱውን ስለዝረኣናዮ ስለዚ ክእመን ዝከኣል መራሒ ኣይኮነን በዚ ምክንያት ከዓ ኣነ ኣብ ጎኒ ቭላድሚር ዘለንስኪ ዘለኹ ካናዳ ኣብ ጎኒ ዩክሬን እያ ዘላ ክብል እዩ ፕራይም ሚኒስተር ጃስትን ትሩዶ ተዛሪቡ ኣይኖ ሕጂ መብዛሕትኩም ተሓትዎ ዘለኹም ሕቶ ወሪዱ ደይኮነ እንደኣ ካብ ፕራይም ሚኒስተር እንታይ እዩ ክሳብ ሕጂ ብዛዕባ ካናዳ ዝዛረብ ዘሎ ብዙሓት ኣለኹም እወ ሕጂ ፓርላመንት ጠጠው ኢሉ ዘሎ ፓርላመንት ጠጠው ኢሉ ዋላ እኳ እንተሃለወ ግን ንሱ ክሳብ ንዑ ሪፕሌስመንት ወይ መተካእታ ዝረክብ ስቲል ኣክት ይገብር ኣሎ ማለት እዩ እቲ ቦታ እቲ ፖዚሽን ሒዝዎ ኣሎ ማለት እዩ ብዝኾነ ናይ ካናዳ ኩነታት ነዚ መስል ሰሙናዊ ፀብፃብ ዘጋጠመ ካብ ዓርቢ ክሳብ ሰንበት ማለት እዩ ሪቶ ንቐፈታ እንተለኩም ኣብ ኮመንት ጽሕፉ ትኽእሉ ኢኹም ሓደሽቲ ተኸታተልቲ እንተደኣ ኣለኹም ላይክ ኮመንት ሰብስክራይብ ምግባር ቻነልና ክድግፉና ብትሕትና ንሓትት ኣብ ቀጻሊ ክሳብ ንራኸብ ዝወድሓንኩም ኣነ ሓያል ናይ ኔጎሽዬሽን ወይ ድማ ናይ ዋዕላክ ናይ ውዕል ክእለት ስለ ዘለኒ ብኸምኡ እዩ ዝፀርፈኒ ዘሎ ወይ ዝኩሉ ንዓይድብለኒ ደሎ ኣትብል እዚ ሕጂ እናታ ጽሑፊ ኣብ ትዊተር ዝጸሓፈቶ ማለት እዩ እንታይ ኢላ ፕሬዚደንት ዶናልድ ትራምፕ ብዙሕ እዩ ብዛዕባ ካናዳ ክዛረብ ቀንዩ ብቐንዱ ከዓ ምስ ፕሬዚደንት ናይ ዩክሬን ዘለንስኪ ዝገበሩ ኣኼባ ኣብቲ ኣኼባ ኣብ ዓለም ሙሉእ ተራእዩ ዘይፈልጥ ንፕሬዚደንት ዘለንስኪ ንስኻ ካብ ኣሜሪካ ትብለጽ ኣለኻ ክብል እዩ ተዛሪብዎ ብድሕሪኡ ናይ መራሒ ካናዳ ጃስትን ትሩዶ ኣብ ትዊተር ወፂኡ ንሕና ኣብ ጎኒ ዩክሬን ኣለና ክብል ክጽሕፍ ተራእዩ ነዚ ግብረ መልሲ ድሃበ ዶናልድ ትራምፕ ብዙሕ እዩ ተዛሪቡ እቲ ዝተዛረቦ ከዓ መልሲ ካብ ፒየር ፖሊየቭ ናይ ኮንሰርቫቲቭ ወይ ድማ እቶም ተቃወምቲ ዝበሃሉ መራሒ ዝሃቦ ግብረ መልሲ ኣሎ ከም ክሪሻ ፍሪደን ብሓፂሩ ኮታ ኣብ መንጎ ዶናልድ ትራምፕ ኣብ መንጎ ኣሜሪካን ካናዳን ዝካየድ ዘሎ ናይ ትሬድ ፍሕፍሕ ናበይ ገፂኡ ዘምርሕ ዘሎ ከምኡውን ማርች 4 ማለት ድሕሪ ሓደ መዓልቲ ሶሉስ ዝኸውን ዘሎ ሶሉስ ኣብ ውሽጢ ኣብ ልዕሊ ካናዳ 25% ታሪፍ ክገብር ምዃኑ ዶናልድ ትራምፕ ወሲኑ ኣሎ
بزعبون سفي حرستي حزلكم مسألخو سنة مكتال أب UK conservative تبل حانتي ماغازين زيادة صحفة له لسقا كاب دونالد ترامب كاب قالوا زهابو حبريتا مالتي أبزا ماغازين زي أخا إن كريستوفر فريلاند واك ويدما عندي ساكتي غير نسخي طوي حساب زي بالكي خبيليو تصرفوا بتعمي زقرميو ديبيتي برايم مينستر نبر كريشا فريلاند يجلك مدلهو كمون قتيلو تي كاب مريحنا جاستن ترودو كان فاينانس مينستر كوين هاتقلقل كلا أتي ريزاين دك برا مخنيات ويكا أو خطوات زقبرا مخنيات جاستن ترودو بقعد كان زي بالله سلا زرعيا كبيلي قاليتو حجب لك عتي زوتو اب تويتر حارب كان بقولكم زي تي دونالد ترامب زوتو اب تويتر مالتي انت قايلو تزاريو Governor Trudeau understand that he actually fired her because of the meeting he had with me. I said she's bad for the country. Governor Trudeau had ነገር ስተረድኦ ነገር ነይሩ ንሱ ከዓ ምሳይ ዝገበሮ ዋዕላ ወይ ምሳይ ዝገበሮ ዕላል ካብዝናትና ርክብ ንሳ ሕማቅ ዝኾነት ሃገር ነታ ሃገር ዘይትበቃዕ ንመሪሕነት ዘይትበቃዕ ምዃና ገሊፀሉ በዚ ምኽንያት ከዓ ሶጊጓ ካብ ስራሕ ይዝብልና ዘሎ እዚ ዘረባ እዚ ሕጂ ሓደ ነቲ መራሒ ካናዳ ክንዲ ፕራይም ሚኒስተር ጃስን ትሩዶ እምበር ጋቨርነር ክብል ይፅዋዕ ዘሎ ካልኣይ ከዓ ነታ ዴፒቲ ፕራይም ሚኒስተር ነበር መስጎጊያስ እዚ እቲ ምኽንያት እዩ ዝዛረብ ዘሎ ሕጂ ዶናልድ ትራምፕ ካብ ኣገላልፁ እንትራ ሓደታ ነገር ተዓዚብና ንክልቲኦም ከም ዘይፈትዎም ብሓፂሩ ናይ ሊበራል ዝኾነ መራሕቲ ከም ዘይፈትዎም ኢና ሓደ ነገር ንግንዘብ ማለት እዩ እንተኾነ እዚ ዝገብሮ ዘሎ መደባት ግን ንዖን ምውፃእ ድዩ ንካናዳ ኮምፕሊትሊ ንምድኻም ድዩ ኢኮኖሚካሊ ብዙሕ ነገር ዝገብር ዘሎ እቲ ዝገርም ትራምፕ ምስ ፍሪላንድ ታሪክ ኣለዎም ቅድሚ ሕጂ ኣብ 2016 መራሒ ኮይኑ ምስተመርፀ እቲ ኩሉ ኣብ መንጎ ካናዳን ኣሜሪካን ዝካየድ ዝነበረ ዋዕላ ክልቲኦም ስምዕ ዝገብሩ ነይሮም ስለዚ ንሳውን ቅድሚ ሕጂ ምስ ዶናልድ ትራምፕ ብዙሕ ርክብ ትገብር ነይራ ሶ ይፈልጣ ይመን ምዃና እንታይ ዓይነት ናይ ኔጎሽዬሽን ወይ ድማ ናይ مسمع كلتها لا يفلت أيو كمية عينتها كايدا وممريحات غتل يريعيو كمون كلمة ممراتو جاسون ترودو قدمي ناي أمريكا مرحي ترامب ممراتو دقوفو ناي كامالا هاريس يوزر انيرو أنا فيمينيستي مسبالة شعيتو دي ودونالد ترامب يزبلا أنا كم زرع أخوة مالتي ولا بزحت عبت نيوز تاريخهم دقوفو سلازير أي حجبك ناي ليبرال مرحي عيدلني مور ناب رايت وينج يزغيد زولوز مريحنت So ኣብ ኣሜሪካ ለውጥ እንተመጽእ ካብ ካናዳ ለውጥ ክመጽእ ዳርጋ ጎኒ ብዝኾነ ናብ ርእስና ክንመለስ ቀንዲ ክሪሻ ፍሪላንድ ምስ ዶናልድ ትራምፕ ዘራኸቦም ከዓ እንታይ ነይሩ እቲ ናይ ናፍዳ ዲል ማለት እዩ ኣብ መንጎ ኣሜሪካ ሜክሲኮ ካናዳ ዝተኻየደ ናይ ንግዲ ስምምዕ ማለት እዩ እንተኾነ ሕጂ ዶናልድ ትራምፕ እዚ ኩሉ ኣብ ዝቀረበ ኣዋርሒ ጥራይ ብቐንዱ ኣተኪሩ ጸሊኦም ከም ዘሎ ወይ ድማ ዘይድግፎም ሰባት ተዳሪእና መነመንዮም ክሪሻ ፍሪላንድ በቀንዱ ካልኣይ መራሒ ካናዳ ነበር ጃስትን ትሩዶ ነዚኦም ከም ደይፈትዎም ይዝገሉ ዘሎ እጂ ክሪሻ ፍሪላንድ ካ ናይ ፕራይም ሚኒስተርስ ቀዳሚ ዴፒቲ ቀዳሚቲ ያኔራ ቀዳሚቲ ናቱ ምክትል ያኔራ ስለዚ ንዑ ጸሎት የለናስ ንዓውን ጎኑ ማለት እዩ ብኸም ኢኻ እቲ ዘረብኡስ ዳርጋ ከምዚ ንስ ዴት ፎቶ ሰምሽ ወፂኻ ተዛረቦ እትፈልይ ግን እዚኦም መራሕቲ ሃገር እንተኾነ ክሪሻ ፍሪላንድ ከንታይ ትብላላ ንበል ክሪሻ ፍሪላንድ እታ ቀዳማይ Deputy Prime Minister ab saad zig nay liberal maraxid nqadkawun nay liberal maraxid inta waxayna ka Prime Minister nay Canada khadkawun iyo timadaba inta hadi bilzala Donald Trump nacay deefat wan way disal aan way zuqul bzacbay dizarab dalo inta da ana tamaric ana xayal nay negotiation way dima nay waclak nay wacl klas la zalani bxomiyu zalfan zalo way zuqul nacay bilen dalo atbil iza xijna ta suxufi ab Twitter ditsxafat malati inta ila there's a reason Trump called me a whack in quotes Matthew. There's a reason he complained about my negotiation skills. There's a reason Putin kicked me out of Russia too. So እዚ ሁሉ አንሳውን ቀላል ላይኮነትን ግብረ መልስ ትህባላ ምክንያት አለዎም ንዓይ ስለዝፈርሑኒ እዮም ያትብል ለላ ማለት እዩ ንዓይ ጽርፉ እንደለው ንዓይ ዝንዝን ብለ እንደለው ስለዝፈርሓኒ እዩ ሕጂ ድሓኒ ጽንሐላ ሞ ናይ ክሪሻ ፍሪላንድ ድበዝሕ ነቐፊታ ዝህብ ዘሎ ኣብ ክሪሻ ፍሪላንድ እዩ እንተኾነ እዞም ናይ ካናዳ ፕራይም ሚኒስተር ክኾኑ ተመሪጾም ዘሎ ወይ ድማ ካንዲዴት ኮይኖም ዘሎ መነመን የምተልና ኣርባዕተ እዮም ካብዞም ኣርባዕተ ማርክ ካርኒ ኣሎ እዞም ኣርባዕተ እዚኦም መነመን የምትራያል ማርክ ካርኒ ዝነገርኩኩም እዩ ፍራንክ ቤይሊስ ኮሙን ክሪና ጎልድ ራብዒት ከዓ ክሪሻ ፍሪላንድ ብቐንዱ ግን ብዛዕባ መን ይዛረብ ተልና ብዛዕባ ክሪሻ ፍሪላንድ ይዛረብ ዘሎ እዚ ከዓ ዝዛረበሉ ንምንታይ እዩ ቅድሚ ሕጂ ንሳ
مرحيت سلازنبرت ناي فاينانس مينستر كوينا مش دونالد ترامب ركبت كبر سلازنبرت مالتيو بزعبا من تزاريبو دا ادب الحتو الله بزعبا زي سبب تزاريبو إذا خماني انت رأيلنا بيير بولييفيو ناي كونسرفاتيف بارتي مرحا خوينو أبز حج ساعات كا انت رأي جنرال إلكشن ويدما حقراوي مرجع تخايلو أكان كمرة زخل برايم مينستر من انت رأيلنا إزيو بغندو ببزحي popularity ويدما تفتاو نتا رخيبو دولب كندا مالتي بيير بولييف ناي كونسرفاتيف بارتي مرحي بزعبا هذي دونالد ترامب زهبو حبريتا نيرو ما تاب تويتر يوم دزارو دارغا تويتر دارغا فورمال ناي حبريتا نيتورك يخوين زلو ني بيير بولييف انتاي كبي تزاريبو بيير بولييف ناي ماغا سبا يكونن ماغا مالت انتايو ميك امريكا جريت اجين نا امريكا سي لعلنا اثر يلو منغدي اب ساعات زس እንደገና ግሬት ክንገብራ ኢና ዝብል ማለት እዩ ኒ ፒየር ፖሊየቭ ዚ አባል ሜክ አሜሪካ ግሬት አይኮነን ግሬት አጌን አይኮነን ይዝብሎ ዘሎ من نقار كيف تار بيير بولييف كنداوي وخميلي وميك أمريكا جريت أجين كوندليو أيرد إنه ولا نعي تقول دونالد ترامب تحفوا دونالد ترامب إذا تريد لكم أب تويتر تحفوا دونالد ترامب تخيلوا they all make the mistake you know they think they're gonna be a tough guy and they're gonna knock out Trump and they end up getting the hell beat out of him كلهم حالات كون يسمعهم ده حرق مس دونالد ترامب مس قط أمه أبعت أنهم ترامب أبعت أنهم يزبل زلوا سواء يبلوس أنا سواء يلوم موت أمور ده دونالد ترامب من مخانو يريوم يزبل زلنا زلوا دونالد ترامب أعطوني أب تويتر كان بيلو صحف زلوا بيير بولييف تقبل أبيلو إن مش مليسلون دونالد ترامب مالتيو وأي مش دونالد ترامب تسمع معه بحكي هو السامعة نسخة دونالد ترامب زبولو جيجا يكونن انتي كبيلي خا مليسلو هو أتو بريزيدنت أنا ماجا يكون ماجا مالت make America great again أنا make Canada great again مالت نكندا بزعبة كندا ترايو حسابي وزخا كندا first مالت قدامنت نكندا زبلسن حساب يوزلني كندا مبل 50 حدن state ني أمريكا كتكوننيا كندا نزل عالم كندا وترو محازة أمريكا خويني أتفلت شركة كتسرح تخيل مس أمريكا عندي عركي ناي أمريكا عندي محازة ومشاركتني أمريكا كندا يا جن زخول ولا أنت بقولكوا فتيمنا نزل عالم مبل 50 حدن state ناي أمريكا أيكن كونينا كبيلي ترير ملسيبوا قال بروفيسور عبتنتهي بالمسلكم بزعبا دونالد ترامب كم تنوبر كبريزنت نتشبيو قصة بحريات يعني كم تنوبر بريزنت مس بريزنت كزارب كلوس حارب دبلوماسي له نحن حاجة بريزنت تكون كلهاس إن شاء الله كابت زاربو ديت زاربو خبز حلو تنتب لك قالت كا تقول صراحة خنا لون جن تتبلو مدري زي ودا وي بايتها زي علب زربا رازين زخنا زربا مالتي إذا كن لو يتوي دونالد ترامب لك أب تويتر يتزارب أب تويتر كلاتنا نكتاتولوت زربا إلوا بتعمل جرم أنت هنا إذا بروفيسور نتيرة تزاربا زي نبور عين تزاربا يتزارب زي نبور كلكم حجي just unusual abnormal هنا زربا جن نقول لهم يخادع صرفهم نقول لهم مراحتي بناتو تكتيك ويناتو سيستم كوني يسمعني نجي ناي دونالد ترامب عانتا زربا ويستايل ويقدي استراتيجي زي بولو سخيلكا مزدرخو مراحي مزغونه مراحي مسودي سامع انت قالو بقى قطاي زحفروم سخيل يتصرفهم سلاز استراتيجي زي بولو عانتا زربا انت هنا ناتو ستايل يو كوبليوم زغلصو ولا انا يردني دونالد ترامب زغبر حد غيزه جاسك مراحي امريكا سزغونه نايتا زحايله هاغراب عالمنا نسمع مو اي نفردين يعني بلكم بزغونه ناي جاسون ترودو زغبر انترفيو كم تعالكم مسخا تحري دونالد ترامب قبل علي بريزيدنت زيلنسكي نا يوكرين مراحي زغبورو مالتيو مبزحتو سب ازي شركنا تاب كلته مزاني زلو انت حدا وهابي حدا تتوكابو خوينو وهاب تتوكابل شركنات كله ما يكلني زي اسمعكم عليهم كل حجي اجي انت هنا قلنا كندا مراحي جاستن ترودو انتايلو ابغوني راشا ابغوني يوكرين لنا يغرتا وترو أبغون يوكرين لنا مس يوكرين كوينا يوكرين نسأنتا كساعة تركب أبغوننا إنا خبليو دقوفو أريو زيادة زجبر حتى انترفيو حج قتلك أروالكم هذا زجبرك على محتد أبغوني يوكرين كوننا يوكرين كتاب نسأنتا تركب بكل نواتنا بكل عقمنا كتاب زمتين كساعة مودة تبك أبغون يوكريننا أبغون نخمينا يزولزلو حتى انترفيو سزهونت كاسمعكم مجمرتا حرقتي زبولو كله قلصيه مجمرتا قد بإنجليز سزهونت ناي 4 دقيقة إسا كلها تخاتولو بدحريو بتقرينيا تريلو ترى هونكونغن
إذا فيديو كاب مبل 15 دقيقة أحلف وقرب مو كاب تخاتاتلو كابون نيو بتقرينيا كقربية. Bonsoir tout le monde. C'est important que le Canada soit ici à Londres aujourd'hui. Good evening, everyone. It was good to be here in London today. It was important for Canada to be there with allies as we discuss the importance of standing united in defense of Ukraine and in pushing for a durable and lasting peace in Ukraine. We all have important roles to play, and we've recommitted today to continue to do that. And we're going to continue to be there to support Ukraine as necessary with whatever it takes for as long as it takes, because Ukraine is not just defending its own territory, it's defending the very principles and values that underpin all of our democracies. So as we look at what's going to be necessary in the coming years, I can assure you that Canada and Canadians will be there. Prime Minister Starmer said specifically it will mean UK boots on the ground and planes in the air. From your answer, I am taking that that will not mean Canadian boots on the ground. Is that, just to finish, is that the case, or are you considering Canadian boots on the ground in the form of peacekeepers down the road? Every step of the way, Canada has looked at the ways it can best help. And as I've said a few days ago, everything's on the table. We know that the Canadian military has ways that it can contribute. We're not going to get ahead of the discussions on how to keep a peace that isn't yet in place. But Canada will be there and is open to doing what is necessary, but those will be decisions taken in the coming years by Canadians and their government. Obviously, I have spent a lot of time with Volodymyr Zelensky over the past years. We had a great sit-down just last week when I was, a few days ago when I was in Kyiv to talk exactly about how much Canada stands with Ukraine unequivocally and always, and how much we stand and support him personally as a president, as a leader, as someone who has devoted himself to protecting Ukrainians and indeed protecting the principles and rules that underpin all of our democracies. I have continued to emphasize to him that Canada will always stand with Ukraine. You clearly admire President Zelensky, so I'm wondering what you thought when you saw the treatment that he received in the Oval Office on Friday. I think, first of all, it's important every chance we get to lay out the facts as clearly as possible. In 2014, Russia chose to invade Ukraine, to occupy Crimea and parts of eastern Ukraine. For that, they were kicked out of the G7. And in 2022, they chose to violate the existing ceasefire and invaded Ukraine with the intention of taking Kyiv in 3 days and the entire country in 3 weeks. That has failed. Russia continues to try to fight to claim more land in Ukraine. And we could see an end to this war tomorrow if Russia decided to stop its illegal invasion of Ukraine. On Friday in the Oval Office, President Zelensky pointed out in so many words that Vladimir Putin is a liar and a criminal and cannot be trusted to keep his word in any way, shape, or form, because he has demonstrated time and time again that he will break any agreements. I stand with Vladimir Zelensky, and I stand with the people of Ukraine. ኣብ ጎኒ ዩክሬን ከም ዘሎ ንኸረጋግጽ ይፈቱ እዩ ዝብል ፕራይም ሚኒስተር ጃስቲን ትሩዶ ካናዳ ምስ መን ከም ደላ ከተረጋግጸሉ ኣገዳስነት ስለ ዘለዎ ኣብዚ ኸ ኣብ ጎኒ ዩክሬን ከም ምዃናን ከም ዘላን ከረጋግጸልኩም ይፈቱ እቲ ቀንዲ ክሰርሓሉ ዝግባአና ኸ ንነዊሕ ክጸንሕ ዝኽእል ሰላም ኣብ መሬት ዩክሬን ንኽሰፍን ምስ ኩሎም መሻርክትና ክንሰርሓሉ ዘለና መደብ
ሓደ ሪፖርተር ከም ዝሓተቱኻ እሞ ሕጂ ናይ ካናዳ ወተሃደራት ኣብ መሬት ዩክሬን ኣትዮም ንሓገዝ ዩክሬን ክሳተፉ ድዮም ዲኻ ትብል ዘለኻ ንሱ ከም ምርጫ ኣሎ ድዩ? ካናዳ ብዝተኻእላን ብዓቕማን ብኩሉ መንገዲ ኣብ ጎኒ ዩክሬን ኮይና ንዩክሬን ጠቅሚ ዝበለቶ ኣብ ናይ ሰላም ዘውሕስ እንተደኣ ኮይኑ ክትሳተፍ ምዃና የረጋግፀልኩም እዩ ዝብል ዘሎ። እንተኾነ ግን እዚ ውሳኔ እዚ ኣብ መጻኢ ዓመታት ብህዝቢ ካናዳን ብካናዳውያንን ዝውሰን ውሳኔ እዩ። ነዊሕ ዝኾነ ዕርክነት እዩ ዘለኒ ምስ ቭላድሚር ዘለንስኪ ኣብ ዝሓለፈ መዓልትታት እውን ምስ ቭላድሚር ዘለንስኪ ተራኺበ ነይረ። ኣብቲ ናትና ርክብ ከዓ ኣብ ጎኑ ከም ዘለኹን ካናዳ እውን ኣብ ጎኒ ዩክሬን ከም ዘላን ክሳብ መጨረሻ ክንድግፎምን ክንሕግዞምን ምዃንና ይረጋግፀሉ ሕጊ ዲሞክራሲ ክሰፍን ከም ዘሎ ከዓ ይኣምን እየ። ሕጂ ካብ ኣገላልጻ ክነዛረበካ ንፕረዚደንት ዘለንስኪ ከም ተድንቆ እየ ተገንዚበ። እንተኾነ ግን ኣብ ዝሓለፈ መዓልትታት ምስ ዶናልድ ትራምፕ ዝገበሮ ርክብ እንታይ ዓይነት ትዕዝብቲ ኢኻ ርኢኻ ማለት ምስ ዶናልድ ትራምፕ ዝገበሮ ርክብ እቲ ሽዑ ዘጋጠሞ እንተዳ ተዓዚብካ ኮንካስ ብኸመይ ክትገልጾ ትኽእል? እወ ሕጂ ተረዲእኒ እንትሕቶኻ ግን መጀመርታ ገለ ሓቅታት ክንጠቅስ ኣለና ዕድል ረኺብና ካብ ሃለና። መጀመርታ ራሻ ንዩክሬን እያ ወሪራታ። እዚ ወራ ከዓ ካብ 2014 እዩ ጀሚሩ። እዚ ተሓቂ እዚ ምስ ገበረት ራሻ ከዓ ካብ G7 ሜምበርስ ካብዚ ተሰጊጋ ማለት እዩ። ኣብቲ ሽዑ እዋን ናይ ጠጠው በል ወይ ሲዝፋየር ተሳሚዕናሉ ዝነበርና ስምምዕ ንዕኡ ፈንጢሳቶ። ስለዚ ዕላማ ራሻ ኣብ ውሽጢ 3 መዓልቲ ንኪየቭ ርእሰ ከተማ ክትሕዛ ድሓር ኣብ ውሽጢ 3 ሰሙን ከዓ ዝበዝሐ ክፋል ናይ ዩክሬን ክትሕዞ ይመደባ ነይሩ ግን ኣይተዓወተትን። ስለዚ እዚ ግዜ ከቋርጽ ይኽእል እዩ። እንተኾነ ግን ሓንቲ ከቋርጽላ ዝኽእል መንገዲ ራሻ ካብ መሬት ዩክሬን ክትወፅእ ኣለዋ። ምክንያቱ እዚ ራሻ ሒዛቶ ዘላ መሬት ዘይሕጋዊ መሬት ስለ ዝኾነ ኣብ ኦቫል ኦፊስ ኣብ ዘጋጠመ ብዓርቢ ማለት እዩ ቭላድሚር ዘለንስኪ ብዙሕ ተዛሪቡ ግን ገለ ካብቲ ዝተዛረቦ ራሻ ወይ ቭላድሚር ፑቲን ክእመን ዝኽእል መራሒ ኣይኮነን ሓሳዊ እዩ ክብል ይገሊፅዎ። ገበነኛ ከዓ ስለዝኾነ ክእመን ዝከኣል መራሒ ኣይኮነን። ምክንያቱ ኣብ ዝተፈላለዩ እዋናት ካብ ዝተዓዘብናዮ ናይ ቭላድሚር ፑቲን ዘረባ እቲ ዝበሎ ስለዘይደግሞ ኣብ ዝተፈላለዩ እዋናት ክሕሱ እውን ስለዝረኣናዮ ስለዚ ክእመን ዝከኣል መራሒ ኣይኮነን። በዚ ምክንያት ከዓ ኣነ ኣብ ጎኒ ቭላድሚር ዘለንስኪ እየ ዘለኹ፣ ካናዳ ኣብ ጎኒ ዩክሬን እያ ዘላ ክብል እዩ ፕራይም ሚኒስተር ጃስቲን ትሩዶ ተዛሪቡ። ዓይኑ ሕጂ መብዛሕትኩም ትሓትዎ ዘለኹም ሕቶ ወሪዱ ደይኮነ እንደኣ ካብ ፕራይም ሚኒስተር እንታይ እዩ ክሳብ ሕጂ ብዛዕባ ካናዳ ዝዛረብ ዘሎ ብዙሓት ኣለኹም። እወ ሕጂ ፓርላመንት ጠጠው ኢሉ ዘሎ ፓርላመንት ጠጠው ኢሉ ዋላ እኳ እንተሃለወ ግን ንሱ ክሳብ ንዑ ሪፕሌስመንት ወይ መተካእታ ዝረክብ ስቲል ኣክት ይገብር ኣሎ ማለት እዩ። እቲ ቦታ እቲ ፖዚሽን ሒዝዎ ኣሎ ማለት እዩ። ብዝኾነ ናይ ካናዳ ኩነታት ነዚ መስል ሰሙናዊ ፀብፃብ ዘጋጠመ ካብ ዓርቢ ክሳብ ሰንበት ማለት እዩ ሪቶ ንቐፈታ እንተለኩም ኣብ ኮመንት ፅሑፉ ትኽእሉ ኢኹም። ሓደሽቲ ተኸታተልቲ እንተደኣ ኣለኹም ላይክ፣ ኮመንት፣ ሰብስክራይብ ምግባር ቻነልና ክድግፉና ብትሕትና ንሓትት። ኣብ ቀጻሊ ክሳብ እንራኸብ ዝወድሓንኩም